ኣብቲ ኩነታት። ምዕራፍ 4፣ ብሚልዮን በረኸት። ሕጽር ዝበለ ጸብጻቡ ምስ ወድአ፣ ንርእይቶታትን ሕቶታትን ዕድል ሃበ። ሓያሎ ተሳተፍቲ እውን ደሃያቶም ከስምዑ ደለዩ። በዚ ድማ እቲ ዝነውሐ ግዜ ናይቲ ኣኼባ ኣብኡ ሓለፈ። እቲ ዝበዝሕ ቴክኒክ ኲናት ዝዓብለሎ ርእይቶታትን ሕቶታትን ንሄርሜላ ከምቲ ዘይርድኣ ዓይነት እዩ ነይሩ። ሰናይት እተባህለት ከም ኣዝያ ፈራህ እትፍለጥ መዋፍርተን ኢዳ ሓፍ ኣቢላ ክትዛረብ ዕድል ምስ ተዋህባ ግና፣ ሄርሜላ ተገሪማ ናብ እዝኒ ጥራይ ተለወጠት። ስማዕ እንዶ ሓሰን፣ ኢላ ጀመረት ሰናይት። ኣብ ክንዲ እቲ ልሙድ ልመናኣ ናብ ሕርቃን ዝኸደ ቃና እናተኸተለት። መሬትና ሒዝና ኢና ትብሉ። ብሬድዮ ድማ ሰላም ጥራይ እዩ ዘዋጽኣና እናበልኩም ትዛረቡ። ሕጂሲ ክሳብ ባዕሎም ዝመጹኹም ዘይትጽበዩ። እንታይ ኬድኩም ዘዋግእ ነይርኩም? ሰሓቕ ተሰምዐ። ገለ ናይ ደገፍ፣ ገለ ድማ ናይ ተቓውሞ ድምጽታት ሓወሱ። ሓሰን ፍሽኽ እናበለ እቲ ድምጽታት ክሃድኣሉ ተጸበየ። ናይ ፖለቲካ እኳ ክምልሰልኪ ይክእልኒ፣ ግን ኣብ ስልቲ ውግእ ምክልኻል ማለት ግድን ካልእ ክሳዕ ዘጥቅዓካ ተጸቢኻ ትገብሮ ግብረ መልሲ ኣይኮነን። ምክልኻል እንተተባህለ ቃል ብቓሉ ንጠያይቲ ብዋልታ ምምካት ጌርና ክንወስዶ የብልናን። ኢሉ ዝሰዓበ ሰሓቕ ክሳዕ ዝዝሕለሉ ተጸበየ። ሰራዊት ወያነ ከጥቅዓና ኣብ ዝወዳደበሉ ዝነበረ ግዜን ቦታን፣ ንሱ ብዘይተጸበዮ ግዜን ቦታን ሃንደበትነት ፈጢርና ብመጥቃዕቲ ክንምክቶ ከም ስልቲ መሪጽናዮ። ነቲ ከጥቅዓና ዝመጸ ካብቲ ዝደልዮ ከልኪልናዮ ኣለና ማለት እዩ። ሰራዊቱ መቸም ክዛወር ኣይኮነን ናብዚ ተጸጊዑ ነይሩ። ኢሉ ፍሽኽ በለ። ሰናይት እውን ዝዓገበት ትመስል ህድእ በለት። ኣኼባ ክዛዘም ሓፍ በል ምስ ተባህለ፣ ፍጹም ጸጥታ ዓሰለ። ጉልባብ ይኹን ቆቢዕ ካብ ርእሲ ክእለ ምስ ተነግረ፣ ዝክረ ሰማእታት ከም ዝበሃል ንኹሉ ተረድኦ። ሓሙሽተ ኣባላታ ምስ ሰማእታት ዝሓወሰት ሓይሊ ነዛ ህሞት እዚኣ ብፍሉይ ክተስተንትና ግድን ኮነ። ተጠንቀቕ፣ ሰጥ በል ተባህለ። ክሳድ ደኒኑ፣ ኣራእስ ናብ መሬት ቀነነ። ኣብቲ ዝባላዕ ዝመስል ጸጥታ ድማ ዕዉጥ ብኽያት ዘገንፈሎ ምንኽናኽ ገለ ኣዋልድ ተሰምዐ። ድሕሪ ቀትሪ ዳርጋ ኩሉ ግዜ እንዳ ሓይሊ ብኣጋይሽ ምስ መልአት እያ። ኣጋይሽ ሄርሜላ እውን በዚሖም ምስቶም ናይ ሓሰን ዝዳረጉ ስለ ዝኾኑ፣ ሄርሜላ ናይ ጽሑፍ ስራሕ እንተነበራ፣ ንግሆ ወይ ምሸት ብሽምዓ ተሳልጦ ነበረት። ሓሰን ብወገኑ ነጋይሽ ሄርሜላ ብምቕላለ ስለ ዝቕበሎም፣ ናይ ምውሓዶም ተኽእሎ ምህሙን ነበረ። እቲ ኩነታት ካብ ዝሓልፍ ሰሙን እኳ እንተኾኖ፣ ዕላሉን ዝኽሩን ግና ገና ከም ሓድሽ ይቕጽል። በዓል መረረው ነቲ ዝሓለፈ ኩነታት ብሜላ ዘናትውኦም ናብ ናይ ኮሜዲ ፊልም ቀይሮሞ ነበሩ። እዚ ድማ ኣብቲ ኣብ ሳልስቲ ዝሳተፍዎ ናይ ቡን ወግዒ እውን ከም ጽቡቕ ተጠላብነት ኣሕዲሩሎም እዩ። ንሓሰን ከም ዓርኮም እዮም ዝርእይዎ። ክትሓስቦ ከላ ድማ ሄርሜላ፣ ሓሰን ከመይ ከምዚ ምቕሉልን ተጻዋታይን ከሎ ህቡብ ወተሃደር እውን ክኸውን ከም ዝኸኣለ ትግረም። ስርሑ ብትእዛዛት እዩ ዝሳለጥ። ክእዝዝ ከሎ ከምዛ ዝምዕደካ ዘሎ ኮይኑ እዩ ዝስምዓካ በለት። ትእዛዙ ከም ኣዝዩ ኣድላዪ ጌርካ ክትቅበሎ ዝድርኽ ገለ ነገር ኣለዎ። ንሳ ጥራይ ዘይኮነትሲ፣ ዳርጋ ብምሉኡ እቲ ሰራዊት ሓሰን ንዝበሎ ከም ቅዱስ ትእዛዝ ከኽብሮ ትዕዘብ ነበረት። ምስኣ እኳ ኣብ ትእዛዝ እውን ክሳዕ ሕጂ ኣይተባጽሑን። ወይ ከምኡ ስምዒት ዝፈጠረላ ኩነታት የለን። ከድንቓ ኢላ ዶ ትኸውን? ወይሲ እቲ ትእዛዝ ዝበሃል ከይስዕብ ፈሪሃ ነቲ ዕዮ ዝደልዮ ቀቀልጢፋ እተፈጸመሉ ክትፈልዮ ኣይከኣለትን። ስማዕ እንዶባ፣ ኢሉ ሓሰን ንወዲ ከረን ሕቶ ጀመረሉ። መን እዩ እቲ ሓንሳብ ተታኺሰናና ግልብጥ ዝበላሉ ኩጀት ዝስሕቕ ዝነበረ? ሰብቲ እኳ ካብ ጋንታኹም እዩ። በለ ቡን እናሰተዩ። መረሮ ይኸውን፣ ኢሉ ስሉጥ መልሱ ሃበ። ሓሰን፣ መረሮ ደኣ ወሪድዎ ንርእሱ ዘንጸርጽር ዝነበረ፣ ኢሉ ንመረረው እናጠመተ፣ ይመሬ፣ ሓቀይ እንዴ? ሓተቶ። ኣንታ እዚሲ በየን ኮንካ ደኣ ኣስተብሂልካለይ? ኢሉ ተገረመ እሞ፣ ማይ ሽኮር መሊአያ ዝነበርኩ ብራሾ እንድዮም ሰትዮም ማይ መሊኦም ጸኒሖም። መረረው በታ ነገር ገና ኩራኡ ዘይዝሓለ ይመስል። ኩላቶም ድማ በቲ ሕርቃን ዝመስል ኣገላልጽኡ ሰሓቑ። ኣይ መሬ ነብሲ፣ ተሓወሰት ሄርሜላ። ኣዘራርባኦም ተለማሚዳቶ እያ። ናብ ኲናት እናኣተኻሲ ናይ ማይ ሽኮር ኣሕሪቑካ? ሓይሊ ረኺብና እባ ክነጥቅዕ። ሰሓቐ መረረው። ናብ መን እሞ ከይድካ? ዘይናብ ዓርክኻ እዩ ዝኸውን። ሄርሜላ ናብ ወዲ ከረን እናጠመተት ሰሓቐት። መረረው ገና ብኽፉእ ዓይኒ ጥምት ከብሎ እንከሎ፣ ወዲ ከረን ናይ ምክልኻል ዘረባ ጀመረ። ኣታ ተራስነካ እያ ዘላ ዓምያን። ሎምስ ከኣ ለቓዊስ ምዃንካ ሄርሜላ ፈሊጣ። ንዓኻ እምበር ፈገር ምዃንካ ፈሊጣትካ። ወደይ ሓሰን፣ እቲ ዝሰሓቐ ኣነ ኣይኮንኩን። ስራይ ዝበሃል ኣሎ ዓርኪ ዝኸፋ፣ ንሱ እዩ ስሒቑ። ነዝስ ነጊርዎ እንድዩ መስሓቒ። ኢሉ መረረው ናብ ወዲ ከረን ኣተኮረ። ሽዑ ወዲ ከረን ክርትም ኢሉ ሰሓቐ። በይኑ ይስሕቕ ከም ዝነበረ ተፈሊጥዎን ካብ ኣጣምትኦም ኣንቢቡን ጀመረ። ምሻለካ፣ ሓደ መዓልቲ ኣብቲ ናይ ቦጠሎኒ ኣኼባ መኽደኒ ጀሪካናት ጠፍእ ኣሎ ዝብል ርእይቶ ዝሃበ፣ ኳታ ሓደ መዓልቲ ድምጺ ነፋሪት ምስ ሰማዕና ካላሽን ዘዐመረ፣ መን እዩ ሽሙ እሱ? መሬ ምሽ ትዕልል ኢኻ። ሓደ መዓልቲ እኳ እዛ ሓጺር ስረስ ኣጸብቐለይ ዶ ተጋዳላይ ዶ መሲለ ምስ በለካ ጸዊዕኻና። ዓንዳት። መለሰሉ መረረው። ሽምከ ትረኸብዎ ዓንዳት። ምዃን ሽምካ ኣበይ ከይትርከብ ሳጓኻ ውሒጥዋ። ሕጂ ንሱስ ጠያይቲ ሰሚዑ በጥ ምስ በልና፣ ጸኒሑ ዓወት ንሓፋሽ እናበለ ጠንቀላዕላዕ ብለልካ። እንታይ ኮይኑ እዩ ተበልካስ፣ ኣብዚ ጎኑ ጭቃ ብጭቃ። ዝተወግአ መሲሉና ኩላትና ሰንቢድና። ንሱ ኸኣ ስዉእ ኣለኹ ኢሉ እኳ እዩ ብኡስ ታሪኽ ዝሰርሕ ነይሩ። ኣብነታዊ ስዉእ ክኸውን። ተረኣናስ መኽደኒ ብራሹ እያ ተኸፊታ ጠልቅያቶ። ኩላቶም ብሰሓቕ ትዋሕ በሉ። ሓሰን እውን ከይፈተወ ብሰሓቖም ተሓወሰ። ወዲ ከረን መሊሱ ነታ መድረኽ እውን ክቆጻጸራ ዝደለየ ይመስል። ናይ መሬት ዝነግረኩም ደኣ እንታይ ምበልኩም? ኢሉ መልሰ ግብራዊ ጸርፍታት መረረው ክሳዕ ዝዝሕለሉ ተጸበየ። ክብለካ እዛ ምቾተኛ መሬ እንታይ ድያ ገይራ መስለኩም? ሓንቲ ኸይረኣናያ ዝጸናሕና ታንኪ ክትትኩስ ምስ ጀመረት በጥ በሉ ንበሃረልካ። በጥ ኢልና ምስቲ መሪር ጸሓይ ገለ ከቢድ ብረት ወይ RPG ቀልጢፉ ተዘቃብጸና ኢልና ንጽበ። መሬ ሽዑ ካብ ድሕሪት እናተንፈሓኹ ናባይ ገጹ መጻልኩም። ኣንታ ዝዕላል እዩ ተራእይዎ እናበልኩ እንተጠመትኮስ ሓሊፉኒ ቅጽል። ኢታ ረሳሕ፣ ከምቲ መስዋእቲ ዋጋ ሓርነት ዘንበብካዮ ዲኻ ክትገብር? ብኻላሽን ድዩ ታንኪ ክማርኽ ደልዩ ኢለ ናበይ ደኣልካ ተበልኮስ ናብዛ ጽላል ኣይብለንን። ሰሓቕን ጸወታን ሙዚት ኣብዚ ቅንያት እዚ ጎዲሉ ነበረ። ካብታ ኩነታት ተጋጥም እተዳህለት እያ ትመስል። ኣብቲ ሽዑ መዓልቲ እኳ ድምጺ ከበድቲ ጽዋር ክስማዕ እንከሎ፣ "እዋይ እዚኣቶም ናይ ብሓቂ ገይሮሞ" ክትብል እያ ውዒላታ። ከምዚ ኲናት ይህሉ ኢላ ከም ዘይተጸበየት እውን ንሄርሜላ ገሊጻትላ ነይራ። ደሓር ሄርሜላ ከም ዝሰምዓቶ ድማ ካብቶም እተሰውኡ ምስቲ ሓደ ጥቡቕ ርክብ ነይርዋ እዩ። ስማዕ እንዳ ሓሰን፣ በለት ገጻ ዕትብ ኣቢላ። እዚ በዓል ኣሜሪካ ወጺኡ ዘሎ እማመ ሰላም ከመይ ተስፍኡ? ሓሰን በቲ ዝመስሎ ክምልሰላ ዝመረጸ ይመስል። ወላሂ ኣነ እዞም ኣሜሪካ ብዙሕ ዝእመኑ ኮይኖም ኣይስምዑንን እዮም። ንኤርትራ ካብ ቀደም ኣትሒዞም እዮም ዝጸልዋ። ኢትዮጵያ ክበሃል ከሎ ግና እቲ ስም ንባዕሉ ብልቦም ዝኣተዎም እዩ ዝመስለኒ። ሕጂ ንሳቶም ንኢትዮጵያ ዘሐጉስ እዮም ኣቕሪቦም ዘለዉ። ካብ ባድመ ውጹ እዮም ዝብሉና ዘለዉ። ከምቲ መንግስትና ቅድም ዘቕረቦ ነዚ ቦታ እዚ ካብ ህላወ ሰራዊት ነጻ ጌርካ ናብ ፍርዲ ክንዲ ምቕራብ፣ ነዚ መሬትና ምዃኑ ንፈልጦ ቦታ እዮም ናብ ኢትዮጵያ ሰልምዎ ዝብሉና ዘለዉ። ከመይ ገይሩ ክኸውን? እሞ ሕጂ ሰላም የለን ማለት ድዩ? ተስፋ ዝቖረጸት መሰለት። ሙዚት ንዜናታት ካብ ብሬድዮ ብሰበሰብ ክትሰምዖ ትመርጽ። መንግስቲ ኤርትራ እኳ እሞ ነቲ እማመ ዳርጋ ተቐቢልዎ እዩ። ሄርሜላ ካብቲ ብማዕከናት ዜና እተኸታተለቶ ፈይ ከተብል ግድን ኮና። ክቕበሎ እየ ኢሉ ትብሊ ኣለኺ? ከመይ ገይሩ ድሕሪ እዚ ኩሉ ንባድመ ክንገድፋ ኢና በለ? ሓሰን ትዝርብ ኣቢሉ እተጣዕሰ መስል ቀባሕባሕ በለ። ሄርሜላ ቀልጢፋ መብርሂ ክትህብ መረጸት። ኣሜሪካን ሩዋንዳን ምስ ውድብ ሓድነት ኣፍሪቃ ኮይነን ንጠለብ ክልቲኤን ሃገራት የጣምር እዩ ዝበሎ እማመ ኣቕሪበን ኣለዋ። ኢትዮጵያ ብእዉጅ ተቐቢለ እየ ትብል ኣላ። ኤርትራ ድማ ከም እተቐበለቶ ግናኸ ዝርዝራዊ መብርሂ ከም እትደልየሉ እያ ትገልጽ ዘላ። እንታይ ትብል እቲ? ወዲ ከረን እውን እናተገረመ ሕቶኡ ሓወሰ። መንግስትና ካብ ባድመ ክወጽእ ኢሉ? ቅድሚ ምምላሳ መረሮ ዘረባ ደመረ። ኢለካ እኮ እየ፣ እዘን መራሕቲ ይእመናን እየን። ንዓና ኣሕሚመን ጽባሕ ንግሆ ንጥዕናና እናበላ ብኬሪ ክጋጨዋ እየን። ወይ ኣነ እሞ እመና ዶ ኢልካየን? ሰላም ተዝደልዩ ደኣ ኩሉ ነገር እኳ ቀሊል እዩ ነይሩ። ኩሉ ብዳንነት ምዓረፈ። ጉዳይ ባድመ እንተዘይህሉ እውን ብኻልእ ምኣተዉና ነይሮም። ሓሰን ተጠራጠረ። ኣይትቀደም እዩ ሓሰን ሓወይ። እዚኣቶም ንሕና ዷዕዋዕ ምስ በልና እዮም ክተዓረቑ ደልዮም። መረረው መፍተቱ ዝወድአ መሰለ። ንሕና እሞ እንታይ ኣትዩና? ጸገማቶም ተፈቲሖም ናብ ሓዳርና ንምለስ። ምስ ወያነ ዶ እንታይ ጽልኢ ኣሎና እዩ? መራሕቲ ተተሰማሚዖም ሓቢርና ንሰርሕ። ንሕና ቂምታይ ንሕዝ ዋላ ናትና ኣጀንዳ ይብልና። ወታደር ከም ሓደ ማሽን ረኣዮ። ተኩሱ ይቐትል፣ ግን ቀታሊ ኣይኮነን። እዞም ዝለኣኽዎ እዮም ዝሕተቱ። ተኩሱ ከይተባሃልና ድማ ብረት ኣይነቕንዕን ኢና። ቅድሚ ሕጂ ንኣብነት ምስ ወያነ ኮይንና ንደርጊ ሃሪምናዮም ነርና። ንሳቶም ምእንታና፣ ንሕና ድማ ምእንትኦም ተሰዊእና። ሕጂ ኸኣ ረኣዮ፣ ንሓድሕድና ንተሃራረም። እዚ ፖለቲካ ዝብልዎ ከመይ ባዕለገ እዩ በጃኻ? በለት ሙዚት ብስምዒት። ናይ ብሓቂ ተሰማምዐ ሓሰን። ሕጂ ንኣብነት ዝዋግኣካ ዝነበረ ወታደር ኢዱ ሂቡ ተመጺካ ከም ጋሻኻ ኢኻ ትቕበሎ። ንዓኻ ዝወግእ ሰብ ካብ ምዃን ምቁራጹ ጥራይ ኢኻ ትርኢ። ካብኡ ዝገደድ እውን ኣብ ውግእ ክቐትለካ ኢሉ ክትኩሰልካ ጸኒሑ ጥይት ወዲኡ ወይ ተወጊኡ ብምጽጋም ኢዱ ንዝሃበካ ወላ ሓንቲ ትገብሮ። ከም ምሩኽ ሒዝካ ትከናኸኖ። ውትድርና ከምዚ ስለ ዝኾነ ሲ ንዝኾነ ዓይነት ለውጢ ስነ ኣእምሮኣዊ ምቅርራብ ኣድላዪ እዩ። ድሕሪ ናይ ምግራም ፋጻ ወዲ ከረን፣ ወይ ንቕሓት፣ ሕጂ መንግስቲ ያላ ካብ ባድመ ውፅእ ተይሉስ እዛ ኩላ ሰራዊት ሰቒላ ክትወፅእ እያ ማለት ድዩ? ኪድ ክንደይ ዳዕዋ ክፍጠር እዩ? ክትሪኢኻ እኳ ዳዕዋ ዝፍጠር። ሓሰን ቅድሚ ምምላሱ ሰሓቐ። ከምኡ ዝበሃል ነገር የለን። ውፁ እንተኢሎምና ገለ ዝሓሰብዎ ኣሎ ማለት እዩ። ከምቲ መንግስቲ ክንዋግኣሉ ኢሉ ኣሚኑ ምፂና ዘሎ፣ ንሕና ኸኣ ኣብቲ ፖለቲካ ከም ዝጣፍኣልና ክንኣምን ኣለና። ሕጂ ኣነ እዛ ካብ ባድመ ውፃእ ትብል ጉዳይ ካልእ መብርሂ ኣለዋ እየ ዝብል። ኢሉ ንሄርሜላ ጠመታ። ሄርሜላ ነቲ ዝበለቶ ከተብርህ ግድን ኮና። ብናይ ደገ ማዕከናት ዜና ከም ዝሰማዕክዎ ተኾይኑ፣ ኤርትራ ኣብ ምሕንጻጽ ዶብያ ጸቒጣ ትዛረብ ዘላ። ኢትዮጵያ ድማ ነቲ ቦታ መሓድሮ ነይረ እየ፣ ኤርትራ ብሓይሊ ስለ ዝመንዝዓትኒ ዕርቂ ክግበር ተኾይኑ፣ እቲ ምጥቃም ሓይሊ ይመለስ፣ ማለት ኤርትራ ናብቲ ናይ ቅድም ከባቢ ምምሕዳራታት ትመለስ እያ ትብል። ሕጂ ዝወፅእ ዘሎ እማመ ድማ ዶብ ክሳብ ዝሕንጸጽ ኤርትራ ካብ ባድመ ክትወፅእ ዝብል እዩ። ምግራም ግደ መረረው ኮነ። ኣነ ናይዘን ሃላኸኛታት ወያነ ዝገርመኒ ሲ ዶብ ክሳዕ ዝሕንጸጽ እንተዘየመሓደርናዮ ዝብላ ሲ ገለ ካልእ ዝሓሰብኦ ኣለወን እምበር እንታይ ገልጠምጦም እዩ እዚ? ዶብ ምስ ተሓንጸጸ ናቶም እንተኾይኑ ንሓላሎም ከመሓድርወን እዮም ግዲ። ሄርሜላ መምህር ክትከውን ኣይመረጸትን። እንታይ ፈሊጠሎም? ንሳቶም ብዛዕባ ኣገባብ ብዙሕ እዮም ዝምድሩ ዘለዉ። ሕማም እዩ መዚኣቶም። ዕምባባ ጥራይ ኣቐብልና። እታ ቡን ንበረካን ደረጃን ሓሊፋቶም ከደት። ግዜ እውን ምስኣ። ምስ ምብዛሕ ዓረቕቲ እቲ ጉዳይ እናተዓባበየ ዝመጽእ ዘሎ ኮይኑ ተራእያ። ሄርሜላ ነዞም ዓረቕቲ ከም መላእኽቲ ክትርእዮም እትደናደነሉ እዋን ነበረ። ብፍላይ ልኡኽ ኣሜሪካ ዝኾነ ኣንቶኒ ሌክ መጺኡ ዝበሃለሉ እዋን ንሳን ከባቢኣን ተስፋ ይዘርኡ እሞ ጸኒሑ ድማ ኣንጻር ተስፍኦም ገለ ኣሉታዊ ምዕባለ ይስዕብ። ኣብ ከምዚ ኩነታት ድማ ነበረ ነፈርቲ ኩናት ኢትዮጵያ ኣብ ርእሲ ከተማ ኤርትራ ዝኾነት ኣስመራ ከም ዝደብደባ ተሰምዐ። ብዛዕባ ገዝኣ ኣብ ዝተሻቐለትሉ እቲ ደብዳብ ኣብ ከባቢ መዓርፎ ነፈርቲ ከም ዝነበረን ብዙሕ ጉድኣት ከየውረዳ እተን ነፈርቲ ከም እተሃርማን ሰሚዓ ሃደአት። ኤርትራ እውን በተን ዝርካበን ነፈርታ ንመቐለ ከም ዝደብደበት ተሰምዐ። ብዝኾነ ሃገራ ኣየራዊ ዓብላልነት ከም ዘርኣየት ብዝሰምዓቶ ወረ ተሓበነት፣ ወይ እውን ብልክዕ ንምግላጽ ውሕስነት ተሰምዓ። ጸኒሑ ድማ ነታ ናብ ኣዲስ ኣበባ ብዘይ ምህዳማ ትጠዓስ ዝነበረት ሙዚት ዘጸናንዕ ምዕባለ መጸ። እዚ ግና ንመብዛሕትኡ ኤርትራዊ ዘናወጸ ዜና እዩ ነይሩ። ኣመሓደርቲ ኢትዮጵያ ነቶም ኣብኡ ዝቕመጡ ዝነበሩ ኤርትራውያን ምስጓጎም ከም ስልቲ መረጽዎ። ነዞም ንኢትዮጵያ ከም ሃገሮም ዝርእይዋ ዝነበሩ ኤርትራውያን ዕድሚኦም ሙሉእ ንዝኻዕበትዎ ጥሪቶምን ትሕዝኦምን ሓዲጎም ድማ ነበሩ ዘባረርዎም። እቲ ግጭት ንኽዕረ ዝነበሮ ዕድል ዝጠፍአ ኮይኑ ተሰምዓ። ተምሳል ጋሻ ውሕጅ ዝሓዘ ኩነታት ካብ ዝልክሞም ነገራት ህይወታ እውን ከይትህሉ ትፈርሃሉ ግዜያት ነበረ። ነቶም ኣብ ከባቢኣ ዝነበሩ ፈተውታ እናረኣየት ግና ካብዚ ጭንቂ እዚ ትብረ። በብግዜኡ ንሰራዊት ኣኼባታት እናተገብሩ ብዛዕባቶም እተኻየዱ ግጭታት መግለጺ ይወሃብ ነበረ። ከምቲ ትሰምዖ ዝነበረት ተኾይኑ ኢትዮጵያውያን ተሰኒፎም ኣብ ህድማ ጥራይ ከም ዘድሃቡ፣ ጥፍኣቶም ኣብ ኢድ ሰራዊት ኤርትራ ተታሒዙ ከም ዝነበረ እዩ። ኣብዚ ግዜ እዚ እውን እንተኾነ መንግስታዊ ማዕከናት ዜና ኤርትራ ጸብጻብ ሬሳታት ምቕራብ እንተስ ናይ ውርዝያት ኣይኮነን ኢለንኦ ወይሲ ካልእ ምኽንያት ነይርወን ጥራይቲ ኲናት ንሰራዊት ኢትዮጵያ ይሃሲ ከም ዝነበረ ጠቒሰን ይሓልፍኦ። በንጻሩ ሬድዮ ህወሓት ማእለያ ዘይብሎም ወተሃደራት ኤርትራ ካብ ጥቕሚ ወጻኢ ከም ዝኾኑ ትነግር። እዚ ቁጽሪ እዚ ን11,000 ከም ዝበጽሖ ምስ ተነግረ፣ ገለ ነቲ ወረ ዝኣመንዎ ሸቐልቀል ዝኣተዎም ኤርትራውያን መልሲ ካብ ማዕከናት ዜና ኤርትራ ደለይዎ። እቲ ቁጽሪ እቲ ትንቢታዊ ምንባሩ ክነግር ዝኸኣለ ሓደ እኳ ኣይነበረን። በንጻሩ መራሒ ሃገር ኤርትራ ንገለ ዋርሕ ዝጸንሐ ዲፕሎማስያዊ ዘራርብኡ ተጠቒሙ ከምኡ ዓይነት ክሳራ ከጋጥም ኢልካ ክሕሰብ እኳ ከም ዘይብሉ ንሰማዕቲ እመነ። መንግስቲ ኤርትራን ማዕከናት ዜንኡን ካብቶም ናይ ኢትዮጵያ ዝሓሸ ተስፋ የስንቑ ነበሩ። ናብራ ግና በበበይኑ መልክዕ ይቕጽል። ሄርሜላ ካብ ናይ ውትህድርናን ወረ ውግእን ንምርሓቕ ኣብ እትገብሮ ጻዕሪ፣ ምስቶም ኣብ ከባቢ ባድመ ዝነበሩ ገባር ተላልያ ነቲ ቦታ ትለማመዶ ነበረት። ኤርትራውያን ተቐማጦ እዚ ከባቢ ኣዘራርብኦምን ላህጅኦምን ካብቶም ስግሮም ዝርከቡ ኢትዮጵያውያን ትግራዎት ኣዝዮም ተፈልዩ ምዃኖም ኣስተብሃለት። ዝበዝሑ ካብ ከበሳታት ኤርትራ ዝወረዱ እዮም። ግርህነቶምን ግልጽነቶምን ካብ ኩሉ የገርማ ነበረ። ኣብ ፈለማ እኳ ጠባያቶም ሃንደበት ይኾና ነይሩ። ድሓር ግና ለመደቶም። "ኣበይ ዶ ትፈልጡና ነይርኩም ኢኹም? ዘይረሲዕኩምና ዝነበርኩም?" ክብልዋ ከለዉ ትስንብድ እሞ፣ "ኣይ ሕጂ እንዲና ናጽነትና ንረክብ ዘለና" ምስ በልዋ ድማ ውሽጣዊ ዕጋበት ይስምዓ። እዚ ኩሉ ዝሓለፈቶስ ለካ ንገለ ሰባትሲ ናጽነት ኣምጺኡ እዩ ኢላ ብምሕሳብ ትፍሳህ። ነዛ ርእሳ ድማ ከም ኣገዳሲት ክፋል እቲ ዓብዪ ዕላማ ጌራ ተኽብራ። ክሳዕ ተመሊሳ ትርስዖ ወይ ድማ ካልእ ፍልስፍና መጺኡ ክሳዕ ዝዘርገላ።